ዓመት መጸ ኤርትራውያን ኣብ ዝነብሩለን ሃገራት ፈስቲቫላት ይካየድ እዩ። እዚ ድማ ንሓድነትን ጥምረትን ህዝቢ ኤርትራ ዘጉልሕ እዩ። ኣብ ሆላንድ ዝተኻየደ ፈስቲቫል ከኣ መቐጸልታ ናይዚ እዩ። ካብቲ ቦታ ንዝበጽሓና ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ። ሊድያ ተኽለማርያም ከተቕርቦ እያ። ፈስቲቫል ኤርትራውያን ነበርቲ ሆላንድ ብ19ን 20ን ነሓሰ ኣብ ከተማ ራይሳቫይክ ብውዕዉዕ መንፈስ ተኻይዱ። እቲ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተኸፍተን ካብ ዝተፈላለያ ከተማታት ሆላንድን ካልኦት ሃገራትን ዝመጹ ዜጋታት ዘሳተፈን ፈስቲቫል፣ ህዝባዊ ሰሚናራት፣ ባህላዊ መሰናድኦታት፣ ህዝባዊ ጓይላ፣ ስእላዊ ምርኢትን ናይ ቆልዑ መዘናግዒ መደባትን ዘጠቓለለ እዩ። ሚኒስተር ዑስማን ኣብ ህሉው ፖለቲካዊ፣ ቁጠባውን ማሕበራውን ኩነታት ሃገርናን ዞባናን ኣመልኪቱ ንተሳተፍቲ እቲ ፈስቲቫል ሰፊሕ ሰሚናር ኣካይዶም። ብዘይካዚ ሚኒስተር ዑስማን ንኣባላት ህግደፍን ሓለፍቲ ሃገራውያን ማሕበራት ኣብ ሆላንድን ኣብ ዝገበረሎም ኣኼባ፣ ምርግጋጽ ቀጻልነት ጥርናፈን ውዳበን ኣብ ምትራር ሓድነትን ምዕዋት መደባት መኸተን ወሳኒ ከም ዝኾነ ብምግንዛብ፣ እቶም ኣባላት ኣብዚ ዕማም እዚ ብሓፈሻ፣ ኣብ ምጥርናፍ መንእሰያት ድማ ብፍላይ ጻዕርታቶም ከደንፍዑ ከም ዝግባእ ኣስሚሩሎም። ኣምባሳደር ኤርትራ ኣብ ኤውሮጳዊ ሕብረትን ተንቀሳቓሲ ኣምባሳደር ኣብ ሆላንድን ኣቶ ነጋሲ ካሳ ብወገኑ፣ ፈስቲቫል ኣብ ምስግጋር ክብርታትን ዕቃበ ባህልን መንነትን ልዑል ኣገዳስነት ከም ዘለዎ ብምጥቃስ፣ ኣብ ኩሉ ኩርናዓት ዓለም ዝነብሩ ኤርትራውያን በብወገኖም ዘካይድዎ ፈስቲቫል፣ ኤርትራውያን ኣብ ባህሎምን መንነቶምን ዘለዎም ሓበን ዘንጸባርቕ ምዃኑ ምምሕዳር ዞባ ዓንሰባ ኣብ ሃገራዊ ፈስቲቫል 2016 ዘቕረቦ ትሕዝቶታት ንምግምጋም ዝዓለመ ኣኼባ ብ30 ነሓሰ ኣብ ቤት ጽሕፈት ምምሕዳር እቲ ዞባ ኣካይዱ። ኣብቲ ግምጋም ብልጫታትን ድኽመታትን እቲ ዝቐረበ ትሕዝቶታት ብግቡእ ተለልዩ ንመጻኢ ብዝሓየለ ውዳቤ ንምድላው ዘተን ክትዕን ክካየድ እንከሎ፣ ኣብ ኩሉ ዝቐረበ ባህላዊ መደባት፣ ቁሸት ምርኢት ዞባታት፣ ኤግዚቢሽን፣ ስነ ጥበባዊ መሰናድኦታት ድማ ብዝበለጸ ንምንጽብራቕ ብዝሓየለ ክስርሓሉ ከም ዝግባእ መዘኻኸሪ ቀሪቦም። ሓላፊት ክፍሊ ባህልን ስፖርትን ዞባ ዓንሰባ ወይዘሮ ዘይነብ ዑመር ኣብ ዘስምዓቶ ቃል፣ ኣብ ሃገራዊ ፈስቲቫል ዝነበሩ ትሕዝቶታት ብመንእሰያት ዝቐረቡ ምንባሮም ኣብ ምርግጋጽ ባህላዊ ውርሻታትና ኣገዳሲ ምዃኑ ጠቒሳ፣ ልዑል ኣቓልቦ ተዋሂብዎ ከም ዝድፋኣሉ ኣረጋጊጻ። ጠርናፊ ጉጅለታት ባህላዊ ትልሂት ዞባ ኣቶ ፍስሃየ ደበሳይ ብወገኑ፣ ኣብ ዘለውና ባህላዊ መሳርሕታት ሙዚቃ መጽናዕቲ ብምክያድ ወሰኽ ክግበርን ኣብቲ ከባቢ ዝርከብ ሃብታም ባህላዊ ጸጋታትና ንምምዝማዝ ብመጽናዕቲ ዝተደገፈ ጻዕርታት ክካየድን ከም ዝግባእ ኣገንዚቦም። ተሳተፍቲ ድማ ባህላዊ ውርሻታትና ብግቡእ ተሰኒዱ ኣብ ልምዓታውን ታሪኻውን ንጥፈታትን ከምኡውን ብመልክዕ ኤግዚቢሽን ክንጸባረቕ ዝብሉን ካልኦትን ርእይቶታት ኣቕሪቦም። ኣብ 2004 ብኢጣልያዊ ኣውፋሪ ዛምቢያቲ ዝተሓደሰ ፋብሪካ ዓለባ ዛኤር ፍርያቱ ንምዕባይ ይሰርሕ ከም ዘሎ ገሊጹ። ንጸብጻብ ሃብቶም ፍረዝጊ ሓይሎም በረቐ ከቕርቦ እዩ። ኣብ ኣስመራ ተደኲኑ ዝርከብ ብሕታዊ ፋብሪካ ዓለባ ዛኤር፣ መጠን ፍርያቱ ክሳብ 2018 ብዕጽፊ ንምዕባይ መደብ ኣውጺኡ ይሰርሕ ከም ዘሎ ዋና ኣካያዲ ስራሕ ናይቲ ፋብሪካ ዶክተር ፔትሮ ዛምቢያቲ ሓቢሩ። ዶክተር ፔትሮ ኣብ ሓበሬታኡ፣ ኣብዚ እዋን እዚ ፋብሪካ ዝበዝሕ ካምቻ ዝርከቦ ስረ፣ ማልያ፣ ጋውንን ኮምብላስየን ናይ ስራሕ፣ ስረ ውሽጥን ካልኦትን ዝርከቦ ክሳብ 750 ዝበጽሕ ውዱእ ክዳውንቲ መዓልታዊ ከም ዘፍሪ ብምብራህ፣ ክሳብ 2018 ነዚ መጠን ፍርያት መዓልታዊ ናብ 1500 ንምዕባይ ውጥን ኣውጺኡ ኣብ ምስራሕ ከም ዝርከብ ኣነጺሩ። እቲ ፋብሪካ ዛጊት ን550 ዜጋታት ናይ ሽቕለት ዕድል ከፊቱ ከም ዝርከብ፣ እተን 85 ሚእታዊት ድማ ደቂ ኣንስትዮ ከም ዝኾና ብምብራህ፣ ንምዕባል ሞያዊ ዓቕሚ ሰራሕተኛታቱ ምድግጋፍ ኣብ ማሕበራዊ ህይወተንን ልዑል ቆላሕታ ሂቡ ካብ ዝሰርሓሉ ዕማም ከም ዝኾነ ኣረዲኡ። ቀረብ ንመስርሒ ዓለባ ዘገልግል ጥረ ነገራትን ውሑስ ቀረብ ሓይሊ ኤሌክትሪክን ገለ ካብ ብድሆታት እቲ ትካል ከም ዝኾኑ ዝሓበረ ዶክተር ፔትሮ፣ ኣብ ከርከበት ኣብ ምብግጋስ ዝርከብ ፕሮጀክት ሕርሻ ምፍራይ ጡጥ፣ ከምኡውን ቀረብ ሓይሊ ኤሌክትሪክ ንምውሓስ ብውህደት መንግስትን መሻርኽቱን ዝካየድ ዘሎ ጻዕርታት፣ ኣብ መጻኢ ነዞም ብድሆታት ብምፍታሕ ንዝያዳ ዕቤት ዝድርኹ ክኾኑ ዘሎ ጽኑዕ እምነት ገሊጹ። ካብ ሰራሕተኛታት ናይቲ ፋብሪካ ንኤሪና ኣብ ዝሃቦ ሓበሬታ፣ እቲ ፋብሪካ ንምዕባል ሞያዊ ዓቕሚ ሰራሕተኛታቱ፣ ምኽባር ናይ ስራሕ ዲሲፕሊን፣ ምርግጋጽ ኣፍራይነት ሰራሕተኛታት፣ ኣብ ማሕበራዊ ህይወት ከምኡውን ዝወለዳ ኣባላቱ ንደቀን ናይ ትምህርቲ ጠለባት ብምምላእ ምድግጋፍ ምግባርን ካብ መለለይኡ ከም ዝኾነ ሓቢረን። እዚ ከምዚ ኢሉ እንከሎ፣ ፋብሪካ ዓለባ ዛኤር ኣብ ኤርትራ ንዝመደበሮም ዲፕሎማሰኛታት ናይ ኤውሮጳዊ ሕብረት፣ ዓባይ ብሪጣንያ፣ ጀርመን፣ ጥልያን ከምኡውን ሕቡራት መንግስታት ኣሜሪካ ንተመክሮኡ ኣብ ኤርትራ ዝገብሮ ወፍሪ ዝምልከት መግለጺ ኣቕሪቡ። ፋብሪካ ዓለባ ዛኤር ኣብ 2004 ብኢጣልያዊ ኣውፋሪ ዛምቢያቲ ዝተሓደሰ ብሕታዊ ፋብሪካ ኮይኑ፣ 95 ሚእታዊት ካብ ፍርያቱ ዛጊት እኳ ግዙፍ እንተዘይኮነ ንሰደድ ዝዓለመ እዩ።